ትማሊ ጠጠው ኢልና ንኽንርኢ፣ ንጽባሕ እውን ክነንጽር እንተኾይንና ሎሚ ጠጠው ክንብል። ጽባሕ ኣይኮነን፣ ትማሊ ኣይኮነን፣ ሎማዓንቲ እውን ኣይኮነን፣ ሕዚ እዩ። ምስ ሎማዓንቲ ኣተሓሒዝና ኢና ሰይምናዮ። እታ ልሓስማ መንገዲ እሞ ካብ ፖለቲካ ነፃ ዝኾነት፣ ካብ ዝኻሊእ ካልእ ነገር ነፃ ዝኾነት። ናይ ማንም በዓል ሃፍቲ ወይም ደሞ ናይ ማንም ናይ ፖለቲካ ፓርቲ ጽግዕተኛ ክንኮን። ቅኑዕን ንህዝቡ ንሃገሩ ዝሓሊ ሚድያ ተዝኸውን። ናይ ሓሳብ ነፃነት ብዝግባእ ዝተኣናገደሉ መድረኽ ክኸውን ኢና ተዳሊና ዘለና። ኣነ እውን ብሞያይ ኣድላይ ዘበለ ሓገዝን ደገፍን ምኽርን ክገብር ቃል ይኣቱ። ሎሚ መሰረት ብሩህ ጽባሕና።